ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣዶናይ፣ እዚኣ ግን መልእኽተይ ነቡኡ ኣብጽሑሉ። ታደሰ ሰራቒ እዩ። ታደሰ ዝሙታም እዩ። ታደሰ ሱሳም እዩ። እዚኣ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። ሶ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደስቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታውና ግን ጥቓኹም ዘሎ ማይ ክኾን ይኽእል፣ ኮካ ክኾን ይኽእል፣ ገለ ዘይገድስ ሕብስሕብ ብሉ። ጽባሕ ኣሕዋት ኣውደ ኣመት እዩ። ሎማዓንቲ ኩሉ ዕዳጋ ገለ መለ ገለ ተፍተፍ ንዕዱ ጉንብሕ ገለ ናበልካ ኢኻ ትውዕል ሎማዓንቲ። ብምቕጻል ግን ኣብ ቪድዮና ቅድሚ ምእታውና ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ላይክ፣ ናይ ኣውደ ኣመት ላይክ፣ ናይ ድሮ ኣውደ ኣመት ላይክ ምግባር ንረስዕ። ብምቕጻል ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ቪድዮ እዚኣ ንጀምር። ተታሒዝክን ሎማዓንቲ ናይ ኑዛዘ መዓልቲ እዩ። ኩላትክን ክትናዘዛ ኢኽን ኣብዚኣ ዘለኽን። ሎማዓንቲ ክትናዘዛ ኢኽን ኣብዚኣ ዘለኽን ኩላትክን ማለት እዩ። ግዚኡ ግዜ ሕማማት ስለ ዝኾነ መን ኣሎ ኣብ ሕማማት ቆሪሱ እንከሎ ግን ዝጾመ መሲሉ ምስ ጀምዑ ቤተክርስትያን ዝኸይድ ዝነበረ? ንዓ፣ ንዓ ኣለኹ፣ ንዓ፣ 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 ርእየካ ኣለኹ፣ ርእየካ ኣለኹ፣ ኣነ ኣለኹ፣ ኣነ ኣለኹ፣ ንዓ፣ ኣነ ኣለኹ በሊ። ርእየካ ኣለኹ፣ ንዓ፣ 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 ንዓ። መን ኣሎ ገዛ ምልእቲ ጸይማ ከላ ግን ክሽነ ኣትዩ ዝልቑምጥ ዝነበረ? ንዓ፣ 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 ንዓ ኣለኹ፣ ንዓ ኣለኹ፣ ንዓ፣ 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 ክትናዘዝ ኢኻ ሎማዓንቲ፣ ንዓ፣ ንዓ፣ እሺ፣ እሺ፣ ንዓ። ኣለኹ፣ ኣለኹ። መን ኣሎ ባንን ቅጫን ሒዙ ቤተክርስትያን ዝኸይድ ዝነበረ ዝጾመ መሲሉ? ንዓ እንዶ፣ ንዓ፣ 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 ተናዘዝ ኣለኹ በሊ፣ ንዓይ፣ ንዓይ፣ ንዓይ። ኣታ ንስኹም ኣብ ምንታይ ጉድጓድ ኢኹም ክትኣትዉ? በስመ ኣብ። ኪድ ተናሳሕ፣ ኪድ ተናሳሕ ናብ ብቅሻ፣ ኪድ። ዝሓወይ፣ ባዕልኻ እውን ካብቶም ከምኡ ኢኻ ነይርካ። ስለዚ ንስኻ እውን ከይድካ ተነሳሕ። ብምቕጻል ካብዘን ኩለን ዝጸውዓን ኣነ ትዝ ዝበለትኒ መን እያ ድያ? እዛ ናብ ቤተክርስትያን ሲ ቅጫ ገለ ሒዝኻ ምኻድ ትበሃል ነገር። ባይ ዘ ወይ ክንበልዖ ኢልና ኣይኮንና ንኸይድ። እቲ ቅዳሴ ምስ ተወደአ ክሳብ ገዛኻ ትኸይድ መባጽሒ ይበሃል። መጻንሒ። እሺ ኣሕዋት፣ ሎማዓንቲ ቀዳም እዩ፣ ማለት ድሮ ኣውደ ኣመት ጽባሕ እዩ በዓለ ትንሳኤ። ሎማዓንቲ ቀዳም፣ ብዛዕባ ቀዳም እስቲ ዝኾነ ነገር ንስማዕ። ቀዳም ነፍሱ ዓሪፋትሉ ዝወዓለት እያ። ቀዳም ዝተፈለየት መዓልቲ እያ። እንታይ ተባሂላ ትጽዋዕ? ብግብረ ሕማማት ቀዳም ስዑር ኢልዋ። ቀዳም ስዑር። ሕጂ ገለ ገለ ዓሻ ከምዚ ኸማይ ቀዳም ስዑር ዝንጥል ኣቢሉ እታ ቃል እንታይ ትመስሎ? ስዑር፣ ስዕር ኢሉ ክበልዕ ዝውዕል ሰብ ኣሎ። ከምኡ ኣይኮነን። ከምኡ ኣይኮነን። ቀዳም ስዑር ማለት እንታይ ማለት እዩ ተኢልኩም፣ ካብተን 365 መዓልትታት ኣብ ሓደ ዓመት ውሽጢ ዘለዋ ቀዳም፣ እዛ ቀዳም እዚኣ ዝተፈለየት እያ። ካብተን 365 ኣብ ውሽጢ ዓመት ዘለዋ ቀዳም ብምሉአን ብሕጊ ቤተ ክርስቲያንና ንግሆ ድሕሪ ቅዳሴ ይብላዕ እዩ። እዛ ቀዳም እዚኣ ግን እቲ ንዓመታት ን365 መዓልትታት ዝመጸ ሕጊ ተሳዒሩ። ቀዳም ስዑር ተሳዒሩ። እንታይ ንኸይከውን ዝብላዕ ነይሩስ ተጸይሙ ክወዓል ማለት ብግልባጡ። ቀዳም ጼምና ኢና ክንውዕል። እንዲያውም እንታይ ኢሉ ዝኸኣለ ካብ ሓሙስ ጀሚሩ ይጠልቕ። ሓሙስ ዓርቢ ውዒሉ ፍርቂ ለይቲ ሰንበት ምስ ትንሳኤ ይበልዕ። ዘይከኣለ ኸዓ ዓርቢ ጾሙ ይውዕሉ ምሉእ መዓልቲ ዓርቢ ምሸት በሊዑ ያው በቃ ፍርቂ ለይቲ ሰንበት ይበልዕ ማለት። እዚ እዩ እቲ ትምህርቲ ዘምህረና ኣሎ። ስለዚ ቀዳም ስዑር ማለት ናይ ኣምላኽና ኩሉ ዝገበሮ እንዳዘከርና፣ እዋ፣ ሰለስተ ነገራት እናዘከርና ግብረ ሕማማት ብስግደት እዩ ዝግለጽ እሞ እንዳሰገድና ንውዕል። እንታይ እንዳዘከርና? ሓደ ነጊረኩም እየ፣ እቲ ናይ ክርስቶስ ሕማም፣ 13 ሕማማተ መስቀል፣ እሾኽ ኣኽሊል እኮ እዩ ኣብ ርእሱ ገይሮምሉ። ንመላእኽቲ ኣኽሊል ዝዓደለ ኣምላኽስ እሾኽ ኣኽሊል ነዊሕ እዩ፣ ፍርቂ ሜትሮ ይብሎ። በዚ ምስ ወቕዕዎስ ናብ ልቡ ኣትዩ ይብል። ሳዶር ኣላዶር ዳናት ኣዴራዶ ዳስ ኢለኩም። መዓት መከራታት፣ 13 መከራታት ዝተቐበለሉ እሱ እንዳዘከርና ክንሰግድ፣ ክንጽልይ። ካልኣይ ከ እቲ ዓመተ ፍዳ፣ ዓመተ ኩነኔ፣ ዓመተ ጽልመት ትበሃል ንዑ ክንዝክሮ ከ ኣለና። ንምንታይ? ዋ፣ ተን ኣብዚ ዘመን እዚ ኸ እስኪ ሕሰቡ እሞ ካባይን ካባኹም ዝኾነ ሰብ ጽቡቕ ስራሕ ዝሰርሕ፣ ጽድቂ ሕጊ ዝፍጽም፣ ጽድቂ ዝሰርሕ፣ ኩሉ ዝገብር፣ ግን ድማስ ገነት ክኣቱ፣ ገነት ተዓጽያ። ሲኦል ኢኻ ትኣቱ ተተባሂልካ ስምዓካ እኮ እዩ። እቲ ዘመን እሱ እውን እንኳዕ ከምኡ ዘይኮነ፣ እንኳዕ ገነት ተኸፈተት፣ እንኳዕ በቶም ኣብ ጽልማት ነበሩ በርሀሎም ኢልና ንዚ እንዳዘከርና እውን ክንሰግድ። ሳልሳይ ሓጢኣትና፣ እታ ናይ መወዳእታ በደልና፣ ዝሰራሕናዮ ብቐትሪ ብለይቲ ካብ ሰብ ተሓቢእና ንኸውን ኢና። እግዚኣብሔር ግን ካብኡ ሕቡእ ስለ ዘይኮነ ስራሕትና ንዚ እንዳዘከርና ኩሉ ክንጸውም ክንሰግድ። እዚ እዩ ግብረ ሕማማት፣ እዚ እዩ ሰሙነ ሕማማት። በዚ እዩ ከምታ ክርስቶስ ዝጸለያ፣ "ወኣቦይ ፍቓድካ እንተኾይኑ እዛ ጽዋዕ እዚ ካባይ ትሕለፍ።" መከራታት ኩሉ እንዳጸለና ክንሕልፎ። ሓሊፋ ናይ ክርስቶስ ብዕለተ ሰንበት ክርስቶስ መቓብር ኾነት መግነዝ ፍትሑለይ፣ እምኒ የልዕሉለይ ከይበለ መቓብር ባዕሉ ፈንቂሉ ተሲኡ፣ ኣብ ማእኸል ሃዋርያት ዝተረኽበ ሰላም ንዓኻትኩም ይኹን ዝበለ። ንዳንኤል ጥራይ ጥዕና ሃብካ ኢልኪ መርቕዮ። ንኹላትና ክሕሸና። ጥዕና ሃቦ ኣውራ ኸኣ ንዓይ። እንታይ መስለኪ ኣኽበረት? ሰናይት ሓብተይ ተጋግያ እንድያ። ኣንታ እዚኣ ደኣ ብቐደማ ግግይቲ። እንታይ ጥዑይ ነገር ከለዋ? ደሓን እንዶ ወድእዮ። ካልእ ዘረባ እንተለዎ ሕራይ ከወድኦ። ብዛዕባ እዛ ቦሶሮ እዚኣ ግን ኣየወድኦን። እንታይ ክሰምዓኒ? ንባዕልኺ ቦሶሮቲ፣ ክፍእቲ፣ ኣጭዋ ክተዓልየ። ሰናይት! ኢሂ፣ እንታይ ድያ ትብለኒ ዘላ? እንታይ ጽልኣት እግዚኣብሄር ይበሃል ደቀይሲ። ኡፍ። ንዓይሲ ክፍእቲ? ደሓን። እንቋዕ ጥራይ ውሽጠይ ክፉእ ኣይኮነ። ውሽጠይ ጽቡቕ፣ መልክዐይ ጽብቕቲ እየ ክበረት። እንቋዕ እኮ ከማኺ ንጽቡቕኺ ንተባላሹ ገስረጥ ኣይኮንኩ። እንታይ እሞ ክትገብሪ? መዕበይኺ እዩ በዲልኪ። ኣኽበረት፣ ንዓይ እኮ ኢኺ ትጸርፍኒ ዘለኺ። ሕማቕ ውላድ የጽርፈካ ስደ። እዋይ። እንታይ እሞ ክትገብሪ? ንዓኒ ዳንኤል በጃኻ ኢልካ ንዓኒ። ናበይ ክትከዱ? ኣይትኸዱን ኢኹም። ኣንታ ኺድ። ንዓኻ ከመን ጥዑይ ጌርካ እዩ ጋህታፍ። እዋ። ዋ፣ እሰይ። እሰይ። ወረኛ ቶስታስ። መበጻጽሒት። ንዓኒ ዳንኤል በጃኻ ኢልካ። እዋይ፣ እዋይ፣ ኣነ ኣቲ እንታይ ክሰምዕ? እዋይ፣ ኣነ ተካ። እዋይ። ንዓኒ ዳን ሓወይ፣ ንዓኒ። ኣብ ገዛና መጺኻ ክትደፍር ኣላ ቁሩብ። ወይ ኣነ ወደይ ምስ መን እዩ ዝነብር ዘሎ? ዋ። በስመ ኣብ ወመንፈስ ቅዱስ። ኣታ፣ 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 ኣታ። ወላዲትካ ኣዴኻሲ ክንዲ እቲ 9 ወርሒ ኣብ ከብዳ ዝረጋሕካ ኣይኮነን። ወላ እንተቐለ ገዛ እውን እንተገበርካላ ክንዲ እቲ ኣይበዝሓን፣ ክንዲ እቲ ንሳ ዝገበረልካ ኣይከውንን። 9 ወርሒ ኣብ ከብዳ ረጊሕካያ ንዓኻ ክትወልድ መሬትን ሰማይን ጸቢብዋ ኣውጺኣካ ንዓኻ ሓርእኻን ሽንትኻን 3 ዓመት ኣብ ሕቖኣ ገይራስ እዚ ክትጠልም ከለኻ ክንደየናይ ኣራዊታዊ ኣተሓሳስባን ከቢድ እዩ። ጥዕና ትልምን ዘለኻ ናይ ብሓቂ ጥዕና ስኢንካ ዲኻ? ገንዘብ ትልምን ዘለኻ ናይ ብሓቂ ገንዘብ ስኢንካ ዲኻ? ናይ ብሓቂ ስእነት ኣሎ ድዩ ኣብ ህይወትካ ወይስ ዕላማ ኣምላኽ እዩ? ወዳእቲ ሕጂ ሰብ ስንግልና መስሎ እምበር ስንግልና ኣይኮነን፣ ዕላማ ኣምላኽ እዩ። ስለዚ ሽግርካ ዕላማ ኣምላኽ እንተኾይኑ ኣቋርጾ፣ ኣማራጺ የለን። ምኽንያቱ ናይ እንግሊዝ መምህር ኣሎ እንታይ ይብለኒ መሲልካ? ኣምላኽ ሲ ብዕላማ እዩ ፈጢሩና። ብዕላማ ዋላ ደይትዛረብ ዋላ ዲዳ ገይሩ ደይትንቀሳቐስ ገይሩ ክፈጥረካ ይኽእል፣ ግን ዕላማ ኣለዎ። ይምልከተካ ንዓኻ። ሰብ ከመይ ኢልካ ትነብር ይብለካ እዩ፣ ብኸመይ ትኸይድ ይብለካ እዩ፣ እንታይ ትገብር ይብለካ እዩ። ግን ንዓኻ ኣይምልከተካን እዩ። ንስኻ እንታይ ትደሊ ኸ? ሓንቲ ነገር እንታይ ይገብር ኣሎ ህይወትካ ምዕዛብ ትደሊ። ሽግር ክመጽእ ከሎ ኸኣ ተሸጊረ ኣለኹ ኣጥፍኣለይ ምባል ትደሊ። ልክዕ ከምዚ ንሰብ ትሓቶ ማለት እኮ እዩ። ከምዚ ሕጂ ንዓኻ እንድሕር እዛ ሴድያ ዘይጠቐመትንስ፣ ኤርሚ ሓወይ እዛ ሴድያ በኣለለይ ክብለካ እየ። ታረለይ ኢኻ። ስለዚ ንኣምላኽ ከኣ ከምኡ ማለት እዩ። ኣምላኸይ ኣነ ይቕንዞ ኣለኹ፣ ይሓምም ኣለኹ። ጠጠው ኣብለለይ፣ ንምንታይ ተቐንዞኒ ኣለኻ? ንምንታይ ትሕመም ኣለኻ? በሎ። ጠጠው ከብለልካ እዩ። ወይ ከዓ እቲ ቃንዛ ንምንታይ ኣምፂኡ ከም ዘሎ ክነግረካ እዩ። ንምንታይ ትሓምም፣ ንምንታይ ትቕንዞ ከም ዘለኻ ክንገረካ እዩ። ዝተነገረካ ከይፈተኻ ምስ ቃንዛኻ ትቕፅል። ወላ ክሓውየልካ ከማን ኣይደልን። ብሓቂ ክሓውየልካ ከማን ኣይደልን። ምኽንያቱ እቲ ቃንዛ ኣብ ህይወትካ መፂኡ ዘሎ ዕላማ ኣምላኽ ከም ዘለዎ ስለ ትፈልጥ ማለት እዩ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝሬዚ ንጀምር። ኣስተማሰ ኣቡ ንኣዶናይ እዛ ቪድዮ እዚኣ ኣውፅሑለይ። ኣዶናይ፣ እዚኣ ግን መልእኽተይ ነብኡ ኣብፅሑሉ። ኣብ መቐለ ዘለኹም ንወድኻ ቆርጢጥካ ስለ ዘየዕበኻዮ፣ ስዲ ስለ ዘዕበኻዮ፣ እንተሰሚዑካ ኣርሞ፣ ተዘይኮይኑ ግን ኣብ ሚድያ ወፂኻ ስሒዱ እዩ ንዓደይ ንትግራይ ወደይ ኢልካ ግልፂ ግበራ። ተዘይኮይኑ ግን ንስኻ ንባዕልኻ እውን ናይ ብልፅግና ልኡኽ ኮይንካ ኣብ መቐለ ውሽጥና ከይትህሉ ኣነ ጠርጢረ ኣለኹ። ኣቦ ኣዶናይ፣ እቲ ምግቢ ቤት ናይ ወዲ፣ ናይ ኣቦ ኣዶናይ ዝጥቀሞ ዝሸጠሉ ዘሎ ቢዝነስ ኣብ መቐለ ሕማቕ ነገር ከይትገብሩ። እና እዚ ሚኪ ዝተባህለ ትሕተ ቅርፂ ዝኾነ ሰብ፣ ዝኾነ ህወሓት፣ ዝኾነ ኣባባል ዝብልዋ ነገር እኒኣ። ባንዳ፣ ባንዳ፣ ባንዳ ይብሉ ዕድመ ልክዖም። ሓንቲ ሰበይቲ ሲ ሰብኣያ ይሞታ ማለት እዩ። እዚ ሰብኣያ ከዓ መይ ውሽማ ነይርዎ እዩ። ውሽማ ከም ዝነበሮ ግን እዛ ሰበይቱ ትፈልጥ ነይራ እያ። እዛ ውሽማ ናብዚ ሓዘን ትመፅእ። ናብዚ ሓዘን ምስ መፀስ ሓወየ፣ ሓወየ ኢላ በኽያ። እዛ ሰበይቲ ከዓ እንታይ ኢላታ? ተባሂሉ እዩ ተባሂሉ፣ ካሊእ ተሊክ ደኣ ኢላታ። እሳ ከዓ ጨኒቋ እዛ ውሽማ ወደኮየ፣ ወደኮየ ኢላ። ተባሂሉ እዩ ተባሂሉ፣ ካሊእ ተሊክ በሊ ኢላታ ማለት እዩ። እና ባንዳ፣ ባንዳ ትብሉና ሲ ተባሂሉ እዩ ተባሂሉ፣ ተባሂሉ ተነቂሑልኩም እዩ። ዳሕዋሓት ዳማለሊት ተነቂሑልኩም እዩ። እና ኣዶናይ ጅግና ሓውና፣ ክትበረታታዕ ዘለካ፣ ብዙሕ ትምህርቲ ትህበና ዘለኻ፣ ሰላም ትሰብኽ ዘለኻ፣ ኣቦ ኣዶናይ ክትሕጎስ እዩ ዘለካ እምበር ርእስኻ ከተድንን የብልካን፣ የብልካን። ዶክተር ኣብርሃም በላይ ንባዕሉ ፅቡቕ ስለ ዝሰርሐ ነዲኡ እንታይ ከም ዝብልዋ ነበሩ ቅድሚ ሕዚ ተስታውሱ ኢኹም። ማንም ትግራዋይ የስታውስ እዩ። ኣቡኡ ንየማነ ፈንቅል እውን ከምኡ ማለት እዩ። ወደይ ኣይኮነን ናይ ሓሳብ ፍልልይ ስለ ዘምፀ፣ ንዓዱ ስለ ዝሓሰበ ወደይ ኣይኮነን በሉ ኢልዎ። ናይ ኣቦ ንመን ንሃቦ ኮይንዎ እዚ ሚኪ ዝበሃል ድማ ኣብ ኣሜሪካ ኮፍ ኢሉ ንባዕሉ ናብ ጦርነት ጎስጓስ ይገብር ኣሎ። ተጋደል፣ እስኻ ከምዚ ግበር ይብሉ ኣሎ ማለት እዩ። እና ሰላም እዩ ዘለና ህዝብና፣ ንሰላም ንዘምር። ኣበይ እኒኹም ዳ ናይ ትግራይ ቲክቶከራት ሓደ ሓደ ኣዶናይ ታደሰ ሰራቂ እዩ። ታደሰ ዝሙታም እዩ። ታደሰ ሱሳም እዩ። መረጋገፂ እነካ ዶ? ስም ምጥፋእ ከይኾን። እ? መረጋገፂ እነካ ዶ? ለሃይማኖት ግርማ እንታይ ድን? እዛ ትመስል ወይዘሮ? እ? ጋውና ስለ ዝኾነ ጋዕ ኣቢልዎ። ብሓዳር ከይኾን። ኣበይ ሓዳር ርኢኻ? ተፈራሪሞም? ሓዳር ገይሮም? ጀነራልነቱ ተጠቕሙ እዩ ገይርዎ። ታደሰ ክንደይ ኣንስቲ ኣለዎ? ኣይትፈልጥን? ታደሰ ካብ ምን፣ ካብ ምን ይብል? ታደሰ እኮ ኣብ 2014 እኮ፣ ኣብዚ ኩሉ ጭንቂ ውግእ እኮ ወሊዱ እኮ እዩ። እንታይ ኢኻ ትብለና? ግን በይኑ ይኾነ እዩ። ታደሰ እዩ፣ ታደሰ ዝመርሖም እዩ፣ ብምልኦም እዩ። ስለዚ ታደሰ ዝበሃል፣ ኣቦ ወንበር ባህላውያን ኮይኑ፣ እ? ትረዳና ኣለኻ? ባህላዊ፣ እብለካ ኣለኹ። መሕፈርቲ እዮም እዚኦም። ስለዚ ታደሰ ኢልካሲ፣ ታደሰ ዶ፣ ገብረ ዶ፣ መዲዶስ ኣይትበለኒ። እዚኦም ኣብ ተጋሩ እዞም ኣውራ ዝበሃሉ ናይ መጀመርያ፣ ናይ መጀመርያ፣ እ? ኤኒዌይስ። ካብ ግዜኦም ክልኡ እዮም። ነግረካ። ግን፣ ገዲፈዮ ኣለኹ። ጌታቸው ረዳ፣ ጀነራል ታደሰ ፕሬዚዳንት ካብ ዝኸውን ሓደ ዓመት መሊእዎ። እንታይ ኣሳሊጡ ትብል? እንታይ ከሳልጥ የለን። ዘሳልጦ ነገር የብሉን። ታደሰ ፕሬዚደንት ካብ ዝኸውን ሓደ ዓመት መሊእዎ ካብ ትብልኒ፣ ታደሰ ናይ ፕሬዚደንትነት ማሕተም ብሽሙ ካብ ዝግበረሉ ሓደ ዓመት ኣሕሊፉ ተትብል ንሱ ሞር ይገልጽ። ሞር፣ ንታደሰ ይገልጾ። ሕዚ ብምን ናይ ፕሬዚደንትነት ዝበሃል ስራሕ ቅንጣብ ድህር ኣድር ትኸውን ስራሕ ዘይሰርሐ ሰብኣይ ሓደ ዓመት መሊእዎ ተበልና፣ ታደሰ ጸገም የብሉን። ሱቕ ተኢልካዮ 20 ዓመት እውን ክመልኦ ይኽእል እዩ ታደሰ። ሕዚ ናይ ፈረንጂ ሞደስ ኦፕራንዲ ዝብልዎ ነገር ኣለዎም፣ ናይ ኣሰራርሓ ሜላ እዩ። ሕዚ ናይ ታደሰ ሞደስ ኦፕራንዲ፣ ናይ መሪሕነት ሞደስ ኦፕራንዲ ክስታይ እዩ ዝበሃል ናይ ታደሰ። ክስታይ ክንገብር ኢና፣ ክነብል ኢና እዩ ዝብለካ። ናይ ሞደስ ኦፕራንዲ ናይ ታደሰ ክስታይ እዩ። ኣብዚ ዓመት እዚኣ ክስታይ ክንገብር ኢና፣ ቀጻሊ ዓመት እውን ክነብሎ ኢና ተይልኪ፣ እንታይ ኢኻ ክተብል ተይልካዮ፣ እዚኣ ትበሃል ቁም ነገር ዘለዎ ሰብኣይ ኣይኮነን ታደሰ። እዚ፣ ንጌታቸው ረዳ ክስታይ ክንገብሮ ሓሲብናስ ተኣሽሙ ገይርና ከይዱ ይብለካ። ሕዚ ታደሰ ክስታይ ኢልካ ነርካ እውን ኢልካ እውን ንክትኸሶ እውን ዘይጥዕም ሰብ ኣብ ዓለም ተሃልዩ ታደሰ እዩ። ታደሰ እንታይ ክትኸስዮ ሕዚ? ክስታይ ጌርና ኢና፣ ናይ ክስታይ ፀገም ኣለና፣ ናይ ተኣሽሙ ፀገማት ኣሎ ክንፈትሕ ኢና ይብለካ። ኣንዲፋይንድ እዩ ናይ ታደሰ። ኣብ ዝኾነ ቲዮሪ እውን ኣይትረኽቦን ናይ ታደሰ። ናይ ታደሰ መሪሕነት ክሓስብ ከለኹ ናብ ኣእምሮይ ዝመፀለይ ናይ ኤንሻይን ቲዮሪ ኦፍ ሪላቲቪቲ ዝብል ነገር እየ ዝዝክር። ሕዚ ኣኮርዲንግ ቱ ቲዮሪ ኦፍ ሪላቲቪቲ ኣብ ምድሪ ተሕልፎ ግዜን ኣብ ከቢድ ግራቪቲ ዘለዎ ቦታ ተሕልፎ ግዜን ማዕረ ኣይኮነን። ንኣብነት ኣብ ብላክ ሆል 1 ሰዓት ተሕሊፍካ ኣብ ምድሪ ብዙሕ ዓመታት ክኸውን ይኽእል እዩ። ብሕጊ ቲዮሪ ኦፍ ሪላቲቪቲ ታደሰ ሓንቲ መዓልቲ ክመርሐካን ኣነ 2 ዓመት ክመርሐካን ህዝቢ ትግራይ ዘሎ ፍራስትሬት ዝገብረሉ ናይ ምፅማም ግዜ ብዙ ተመሳሳሊ እዩ። ስለዚ ታደሰ ብከምዚ እየ ዝገልፆ። ወላ ከም ህዝቢ፣ ወላ ከም ሕብረተሰብ፣ ወላ ከም ሃገር እንድሕር ሪኢኻ እኮ ተፃወቲ ኩዕሶ እግሪ ጥራይ ኣይኮኑን ዝጠፍኡና። ኣብ ስፖርት ንዛረብ ስለ ዘለና ኣብ ወፃኢ ሃገር ዝተርፍ ኤርትራዊ ኣትሌት መቁፀሪ የብሉን። ተቀዳዳማይ ብሽክለታ መቁፀሪ የብሉን። ናይ ካልእ ዓይነት ስፖርት መቁፀሪ የብሉን። ስለዚ ኩሉ ግዜ እንታይ እዩ ስለምንታይ ኢልና ኢና ክንሓትት ዘለና። እዚ ሓድሽ ፍጻመ ስለ ዘይኮነስ እቲ መልሲ ከዓ ንጹር ይመስለኒ። ስለዚ ኩነታት ኩዕሶ እግሪ ኤርትራ ክመሓየሽ እንድሕር ኮይኑ ሓፈሻዊ ኩነታት ናይቲ ኣብ ሃገርና ዘሎ ኩነታት ከዓ ክመሓየሽ ክኽእል ኣለዎ። በይኑ ኩዕሶ እግሪ ከም ሓንቲ ደሴት በቂሉ ክሓድር ብጽቡቅ ክጭብጭብ ኣይክእልን እዩ። ቅድድም ብሽክለታ በይኑ ክኸይድ ኣይክእልን እዩ። ኩሉ ናይ ሃገርና እታ ቅድም ኣቢልና ዝጠቐስናዮ ፖለቲካዊ፣ ቁጠባዊ፣ ማሕበራዊ ኩነታት እንተ ደኣ ተዓርዩ ሽዑ ስፖርታውያን ናይ ሃገርና ብክልተ እግሮም ረጊጾም ኣብ ነፍሲ ወከፍ ውድድር ተሳቲፎም ናብ ሃገሮም ክምለሱ ዝኽእሉ። ስለዚ ኣብ ክንዲ ከም ናይ ቢምቦሪ ዘዝተቓጸለ ሓዊ ከነጥፍእ ንፍትን ብክልቲኡ ኣንፈት ማለት እየ። ስለምንታይ እዩ ከምዚ ዓይነት ፍጻመታት ዝኽሰት ዘሎ ኢልካ ሓሲብካ ኣብ ሱር መሰረቱ ኣብ ሱር ኣብታ ቁልዒ ናይቲ ሓዊ ፈውሲ ምፍጣር ዝሓይሽ መስለኒ። ሕጂ ሸውዓተ ተጻወትቲ ሃገራዊት ጋንታ ኤርትራ ጠፊኦም ንብል ኣለና። ምናልባት ጸኒሕና ክንዛረበሉ ኢና፣ እቲ ጽልዋ ኢልናዮ ዘለና ድሕሪ ሕጂ ናይ ውሽጢ ሃገር ተጻወትቲ ክምረጹ ዕድል ኣሎ ዶ? እዚ ክንዘራረበሉ ኢና ግን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃልዩኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።